ሰላም፣ ከመይ ቀኒኹም ክቡራትን ክቡራንን ተኸታተልቲ መደብ መልሲ ኣብ መስመር? ሰዓትና ኣኺሉ መደብና ንጅምር ኣለና። በቲ ልምድ ቁፅርታት ቴሌፎን 12 24 54 ከምኡውን 12 24 74 ብምድዋል ኣብዚ ንሎሚ ተዳልዩ ዘሎ ሕቶታት ክትሳተፉ ትኽእሉ ኢኹም። ናይ ቴሌፎን ፃውዒት ኣለና። ሄሎ፣ መርሓባ፣ መን ክብል? ሄሎ። ሄሎ። ሰላም። ሰላም። መርሓባ፣ መን ክብል? ሰላሓዲን መሓመድ። ካበይ ኢኻ ሰላሓዲን? ካብ ደውገል። ኣራይ፣ ካብ ደውገል እዩ። ፅቡቕ። ከመይ ኣሎ ደውገልን ከባቢኣን? ደውገል። ፅቡቕ፣ ፅቡቕ፣ መስገን፣ ማሻላ። ማሻላ፣ ፅቡቕ። ደውገሊ ድዩ ወይስ ዶግዓሊ? ዶግዓሊ እንድያ፣ ግን ደውገለ ኢላ ትፅዋዕ። ደውገለ፣ በቶም ደቂ ከባቢ። እታ ዓት እናውሓ ኮይና እያ ማለት እዩ፣ ምሽ? እዋ፣ እዋ። ፅቡቕ። ከመይ ኣሎ ኩነታት ኣየር፣ ደሓን ድዩ? ደሓን እዩ፣ ደሓን እዩ። ፅቡቕ። እሞ ክንጅምር ኢና። ካብ ቁፅሪ 1፣ ቀዳማይ ደዋሊ ኢኻ ንስኻ። ኩሉ ነፃ እዩ ዘሎ። ቁፅሪ ክንደይ ኢኻ ትመርፅ? ኣራይ፣ ቁፅሪ 4። ኣራይ። እንከይድና ናብታ ሕቶ፣ ኣርባዕተ ጥቀስ ስለ ዝኾነት፣ ቀሊል ኢላ እንድያ፣ ኣርባዕቲአን ክትጠቕሰን ኣለካ። ኣራይ። ኣለዉ ድዮም ሰባት ዝሕግዙኻ ወይስ በይንኻ ኣለኻ? ኣለዉ። ፅቡቕ። ወዲ ሰብ ከም ምንጪ ፀባ ካብ ዝጥቀመሎም እንስሳታት ኣርባዕተ ስመ። ጤል። ጤል። ኣሓ። ኣሓ። ከብቲ ማለት እዩ። በጊዕ። ገመል። ሕጂ፣ ኣሓ ክንብል እንከለና ንኩሉ እዩ ዘጠቓልል ዶ ሓቀይ? እወ፣ ከብቲ፣ ከብቲ ላም ማለት እዩ። ላም ማለት እዩ። ፅቡቕ። እወ። ሕጂ፣ ቅድም ብጤል ጀሚርካ ፀባ ጤል ኢኻ ትሰቲ ማለት እዩ። ምኽንያቱ ኣብቲ ከባቢ ኸዓ ፍሉጥ እንድዩ፣ ፀባ ናይ ኣጣል ብብዝሒ እዩ ዝስተ ኣብ ዶገልን ከባቢኡን ሓቀይ? እወ። ሕጂ እውን ግዜ ይመስለኒ እንተዘይተጋግየ፣ ደሓን ክራማት ስለ ዘሎ። እወ፣ ክራማት ሕጂ እንዲ ይጅምር ዘሎ፣ ብሕጂ። ብሕጂ እዩ ፀባ። እወ። ፅቡቕ። ጤል ኢልካ፣ ብድሕሪኡ፣ ላም ኢልካ፣ ላም፣ በጊዕ። በጊዕ። እወ። ሽዑ ገመል። ሽዑ ገመል። እወ። ቡፋሎ እውን ዝስተ እንዲ ፀብኡ ናይ ጎባይ ማለት እዩ። እወ። ኣራይ፣ እሞ ቅኑዕ መልሲ? ኣራይ፣ ፅቡቕ። ፅቡቕ ሰላሓዲን። 110 ኣላትካ፣ የእኪለ ተይልካ ትሕውለልካ ኢና ንዓ ማለት እዩ። ንቐፅል፣ ንቐፅል። ንቐፅል። ኣራይ ቀፅል። ኣብ ካልኣይ ደረጃ ሓሊፍካ ኣለኻ። ቁፅሪ ክንደይ? 5። ሓንቲ እንዳወሰኽካ ምኻድ ፅቡቕ እዩ። እወ። ኣፕግሬድ ምግባር። በል፣ ዓንተወይ ኣርባዕተ ጥቀስ መፅያትካ። ሕጂ ከዓኒ ምስ ናይ በዓል ላምን፣ በጊዕን፣ ገመልን ገለን ዲኻ ትጠቅስ ፀኒሕካ። ሕጂ እውን ምስኡ ትተኣሳሰር እያ መፅያትካ ዘላ ምስ ላም። ንከይድ ኢና ናብታ ሕቶ። ኣረ። ላም ክንደይ ጨጎራ ኣለዋ? ቴሌቪዥን ኣትሕት ክተቢልካያ ፅቡቕ ነይሩ። ኣረ፣ ኣትሒተ ኣለኹ። ሰላሓዲን፣ እወ፣ ብቴሌፎን ክንሰማማዕ ስለ ንኽእል። ዕድል ኣለኒ ድዩ ዋላ ሓንቲ ትሰድራይ? እስከ ደሓን ፈትን እሞ ሓደ ክልተ ዕድል ክንበካ ኢና። ክልተ፣ ክልተ። ክልተ፣ ክልተ ጨጎራ እዩ ዘለዋ? እወ። ኣይኮነን። ሓንቲ ማለት እዩ? ሓንቲ ሽንክላ። ሓንቲ ጨጎራ። ኣይኮነን። ክልተ ዕድል ይበካ፣ ክልቲአን ኣይመለስካለይን። ኣይሓዝካንን እምበር እታ መልስስ ነጊረካ እየ ነይራ፣ ገርመካ። ዓንተወይ ኣርባዕተ ጥቀስ መፅያትካ ነይራ ኢለካ። እዋ! ግን ቆባ የበልካ መሊቓትኒ እንዲ ሓቂ ምዝራብ ግን ዳሕራይ ጥውያ ኣቢለካ ናብ ላም፣ ናብ በጊዕ፣ ናብ ገመል ገለ ኢልካ ነርካ ኢለ እምበሪ፣ ኣርባዕተ እያ እታ ቅንዕቲ መልሲ። ኣርባዕተ ጨጎራ ኣለዋ ማለት እዩ። የቐኒየልና እሞ ሰላሓዲን መሓመድ ካብ ዶገለ። የቐኒየልና ካብ ዶጋሊ። ኣብ ካልእ ደዋሊ ወይ ደዋሊት ክንሰግር ኢና። ሄሎ፣ መርሓባ። መደብ መልሲ ኣብ መስመር። ሄሎ፣ ሰማዕካ ኣሎ። ሄሎ፣ ኣቲኻ ኣለኻ መስመር። ሄሎ፣ ሄሎ፣ ኣብ መስመር ኣቲኻ ኣለኻ ትዛረብ ዘለኻ። ዘይኣተወ መሲልዎም እስካ ላዕሊ ላዕሊ ሓዛና ኣሎ እታ ቴሌፎን ማለት እዩ። ሄሎ፣ ሄሎ። ሄሎ። ሰላም። ኣቲኻ ኣለኻ መስመር ብለካ። መን ክብል? ሄሎ፣ ሄሎ። ሰምዓካ ኣለኹ። መን ክብል? ኮኔክሽን ዘይብሉ መሰለኝ። ሄሎ። ኣነ ሰምዓካ ኣለኹ። ትሰምዓኒ እንተሊኻ ቀጽል። ሰምዓካ ኣለኹ። ቀጽል። መን ክብል? ሄሎ። ወትሰምዓኒ እንተሊኻ ሲ መን ክብል ስምካ? እዎ፣ ሰምዓካ ኣለኹ። ሓራይ፣ ሰምዓካ ኣለኹ። ሓራይ፣ መን ክብል? ሄሎ፣ ቀጽል። መስፍን መስመር እንደ። እዋ። እዎ፣ መልሲ መስመር ደው ኢልካ ኣለኻ። ናብ ካልእ ቴሌፎን ክንሰግር ሓይሽ መስለና። ይሰማዓና ኣለና፣ ኣብዚ ቀዲሙ ደው ኢሉ ዝጸንሐ። ሄሎ። ሄሎ። ሰላም፣ መን ክብል? ፍትሓዊ። ፍትሓዊ፣ ካበይ ኢኻ? ካብ ጾሮና። ካብ ጾሮና? እዋ። ጽቡቕ። ከመይ ኣሎ ጾሮናን ከባቢኣን? ጾሮና ጽቡቕ ኣላ፣ ደሓን እያ። ግርም። ራይ፣ እሞ ቁጽሪ እንዲኻ ትመርጽ ኣብ ቀዳማይ ደረጃ? ቀዳማይ ዶ? እዋ፣ ቀዳማይ እንዲኻ። ኩለን ኣለዋ ምሽ? ራይ፣ ቁጽሪ 8። ቀዳማይ ደዋሊ ይኮንካን፣ ሓደ ሰብ ደው ኢሉ እዩ ቅድሚኻ። ኖ፣ ኖ፣ ቁጽሪ 8 ኣላ ዶ የላን? ኣላ፣ ኣላ፣ ቁጽሪ 8 ኣላ። ቁጽሪ 8። ኣራይ። ከመይ ኢኻ እዋናዊ ኩነታት ደሓን ዲኻ? ትከታተል ዲኻ ማዕከናት ዜና? ዋ። ምሳይ እያ ትኸይድ እዛ ሕቶ። ብዙሕ ኣይኮናን። እንታይ ደኣ? እንታይ ደኣ እሞ ትከታተል ማለት እዩ? ስፖርት ንከታተል ኢና። ብዙሕ ማዕከናት ዜና ግን ቲቪ ገለ ከዓ ስለ ዘይብልና ብዙሕ። ሕጂ ደኣ በየን ትከታተለና ኣለኻ? ደኣ ናብ መልሲ መስመር ጥራ ትዝውላ ኣላ። ወላ ሓንቲ ቲቪ የብለይ፣ ወላ ሓንቲ፣ ወላ ሓንቲ የብልና። ስእልኩም ቴሌፎን ኣልዒልኩም ደው ኢልኩም? ኦ። ኣራይ፣ በል ዕድልካ ርአ ድሓን። ክንከይድ ኢና ናብቲ ሕቶ። ኣረ። ውግእ 12 መዓልታት ተባሂሉ ዝጽዋዕ ግጥም እስራኤልን ኢራንን ኣበየናይ ወርሒ ናይዚ ዘለናዮ ዓመት ማለት 2025 ተኻይዱ? እስራኤልን? ውግእ 12 መዓልታት ተባሂሉ ዝጽዋዕ ግጥም እስራኤልን ኢራንን ኣበየናይ ወርሒ ናይዚ ዘለናዮ ዓመት ተኻይዱ? እስራኤልን ኢራንን። ወላ ጋዜጣ ዲኻ ተንብብ ወደይ? እዋ። ሬድዮ ትሰምዕ ዶ? ኦ፣ ሬድዮ ኣይንሰምዕን ኢና። ጋዜጣ ተንብብ? እዋ። ኖ፣ ኖ፣ ዋላ ጋዜጣ እውን ብዙሕ ኣይኮንኩን። እሞ ክድውል ኣይነበረካን ቴሌፎን። ኣብ ሰለስተ እንተዘየሊኻ ደኣ ሓፈሻዊ ፍልጠት እኳ እዩ። ኩሉ ኣብ ማዕከናት ዜና እዩ ዝመጽእ እቲ ሓፈሻዊ ፍልጠት። ክተንብብ ኣለካ፣ ኣንባቢ ተኾንካ፣ ሰማዒ ተኸታታሊ ተኾንካ፣ ኣለካ ሓፈሻዊ ፍልጠት ማለት እዩ። ኣብ ፖለቲካ፣ ኣብ ስፖርት፣ ኣብ ማሕበራዊ ህይወት፣ ኣብ ገለ። ንስኻ ግን ኣብዚኣ ኣለኻ፣ ኣብቲኣ ኣለኻ። ሕጂ እታ ናይ ቲቪ ቁሩብ እንታይ ሽሙ እንድያ ኮይና? ንሳስ ደሓን ግደፋ፣ ጸገም ዘለዎ ኣይኮነን። ምኽንያቱ ኣብ ምቹእ ዘይምቹእ ቦታ ክትህሉ ትኽእል። እዋ፣ ከምኡ እንድያ ኮይና። እቲ ሬድዮ ግን ኣብ ዝኾነ ቦታ ሲ፣ ክበጽሓልካ ዝኽእል እዩ። ጋዜጣ ከምኡ። ዝኾነ ደሓን ናብቲ ሕቶ ንኺድ፣ ትፍትነላ ዲኻ ወይ ዝሕግዙኻ ሰባት ኣለዉ ድዮም? እዋ፣ ክሓትት ደሞ ሓንሳብ ንእሽተይ። ከምኡ ሕሸካ፣ እወ፣ እንታይ ደኣ? ፍትሓዊ? ሓንሳብ ራእይ ሓተና ነው። ናበይ ከድካ ትሓተላ ኣለኻ? እቲ ከባቢኻ ድዩ? ሰብ ሓተላ ኣለኻ። ኩሉ ግዜ ሲ ክትድውል ከለኻ ተዳሊኻ ምጽናሕ እንዲ ጽቡቕ። እንተ ደኣ ጀማዓ ኮንካ፣ ብሓንሳብ ኮንካ ተዳሊኻ ትጸንሕ እምበር፣ ክንዲ ዝጠጠው ምባል ነቲ ተኸታታሊ ምስልቻው ፈጥረሉ፣ ነቲ ዝድውል ዘሎ ምጽባይ ይነውሖ። ስለዚ፣ ወርሒ 6 ዶ ትኸውን? እ? ወርሒ 6 ዶ ትኸውን? ዶ ትኸውን? ዕለትከ? ወርሒ 6 ንፍትን እንታይ ደኣ እሞ፣ ሰብ ሓቲትናስ ከምኡ ኢልና። ሰብ ሓቲትኩም ከምኡ ኢልኩም እምበር ዋላ ሓንቲ የብልኩምን። ዶ ትኸውን ከ ኢኻ ትብል ዘለኻ፣ እንዳተጠራጠርካ እዩ ምሽ? ና፣ ና፣ ደሓን ትኹን በኣ እንታይ ደኣ እሞ። ወርሒ 6፣ እንታይ እዩ ትኸውን ዘሎ እቲ ወርሒ? ወርሒ 6? ጁን ማለት እዩ። ዋ፣ ብትግርኛ? ሰነ፣ ሰነ። ሰነ። ካብ 13 ሰነ ክሳብ 24 ሰነ 2025 እዚኣ ሲ ገና ሕቶ ክውድኣን ክትምልሳን እየ ዝጽበይ ነይረ። ኣነ ብኸመይ ኣብ ቀዳማይ ደረጃ እውን ተሰሪዓ ፍትሓዊ ካብ ጾሮና። ኣረ፣ መን እዩ ሓጊዝካ ሕጂ ማለት እዩ? ሓወይ ሓጊዝኒ። ኣረ፣ ኣሃ፣ ኣብ ጾሮና ኣብቲ ከተማ ኢኻ ዘለኻ ማለት እዩ። እዋ፣ ኖ፣ ኖ፣ ብክስታይ ግን ሓጊዝና ክከታተለና ኣሎ ብቲቪ እምበር ኣብኡስ ምሳይ የለን። ና፣ ደዊልኩምሉ ቴሌፎን ማለት ድዩ? ኦ፣ ብቲቪ ክከታተለና ጸኒሑ፣ ተኸታተለና ኢልና ጸኒሕና። ተኸታተለና ዘይኮነ ዝያዳ ርድኣና እያ እምበር። ደዳቤኩም ናብ ሪፈር እናገበርኩም፣ ሓራይ በል። እሞ እንታይ ኢኻ ትቕጽል ዲኻ? ምስ ድርእየካ እኳ እዎ፣ ምሕዳስ ትሕሸካ እዛ 110። ንቐጽል፣ ንቐጽል። ንቐጽል፣ ሕራይ ኣብ ካልኣይ ደረጃ። ኣሎ ድዩ እቲ ሓውኻ ኣብ ቴሌፎን? ዋ፣ ብቲቪ ዝከታተለና ዘሎ እምበር ኣብ ቴሌፎን የለ። ሕራይ፣ ጽቡቕ። ብቲቪ እናተኸታተለ ግን እምልሰልካ ኣሎ ብቴሌፎን ማለት እዩ። እዎ፣ እሺ። ሓጊዝና ጸኒሑ። ሕራይ፣ ቁጽሪ ክንደይ ኣብ ካልኣይ ደረጃ? ቁጽሪ 5 ተሓቲታ እያ። ቁጽሪ 8 ነው። ቁጽሪ 8። ንኸይድ ናብቲ ሕቶ። ኣብ ኣርባዕተ ንፍቀ ክቢ ማለት ሄሚስፌር ዓለምና ተቐሚጣ እትርከብ እንኮ ክፍለ ዓለም መን እያ? ኣብ እስከ እታ ሕቶ ንእሽተይ ድገመለይ። ኣብ ኣርባዕተ ንፍቀ ክቢ ማለት ሄሚስፌር ዓለምና ተቐሚጣ እትርከብ እንኮ ክፍለ ዓለም መን እያ? ፍትሓዊ። ኣይሓገዝካናን። ክገርመካ፣ እተን ቁጽሪ ትመርጸን ዘለኻ፣ እተን ሕቶታት ድማ፣ በቃ፣ ኩሉ ሰብ እንዲ ይረኣየኒ ዘሎ፣ ምልሰን ኣሎ። ኣርባዕተ ሄሚስፌር ሕጂ እንታይ፣ ከመይ ማለት? ማለት፣ እተን ሳውዘርን ኖርዘርን ገለ ዝብላ ሄሚስፌር ድዩ? መልሲ ምንጋር ሕሸኒ፣ እንተ ደኣ ንዐን ተብርየልካ ደኣ እሞ ኮፍ እንድያ ኢላ ዘላ እታ መልሲ በኣ። ዋይ። ኣብ ስፖርት እዩ ሓይልኻ ማለት እዩ። እዋ፣ ድሓር ኢና እንደ እዚ ጀነራል ናውሌጅ ብዙሕ ኣይኮናን እምበር። ኣብ ስፖርት እዩ ሓይልኻ። ዳርጋ ከምኡ እዩ። ኣብ ምንታይ ናይ ዝምባለ ኢኻ እሞ እንተ ደኣ ማለት ትወዳደር ኢልካ ናብ ውድድር ትቐርብ ከለኻ እኮ ኣትሊስት ቁሩብ ሓደ ዝኾነ ትተኣማመነሉ ፍልጠት ሲ ክህልወካ ክኽእል ኣለዎ፣ ሓቀይ? ናብ ውድድር ክትቀርብ፣ እዚ ሕጂ ከም ውድድር እንድዩ። ብዛዕባ ቴክኖሎጂ ገለ ቁሩብ ንፍትን ኢና። እዚ ሓድሽ ዲቨሎፕመንት ዘሎ። ዋ። እሞ ፍትሓዊ ወዲ ጾሮና። እንተ መልሲ ተነገርኩኻ ከመይ ይመስለካ ክንገላገል? ምኽንያቱ፣ ደሓን ክንፍትን ደሓን እሞ። ኣራይ ፈትን። ኣፍሪቃ። ኣፍሪቃ። ሕጂ እውን እቲ ብቴሌቪዥን ዝከታተለካ ዘሎ እዩ መሊስዋ ትኸውን። ኦይ፣ ኣይኮነን። መን ደኣ? ባዕልና ኢና። ኣራይ፣ ጽቡቕ፣ ባዕልኹም ኢኹም። ንኸይድ፣ ቅኑዕ መልሲ ረኺብካ ኣለኻ። ኣፍሪቃ እያ እታ ቅንዕቲ መልሲ። ኣራይ። ፍትሓዊ 3:30። ኣዎ። ትቕጽል ዲኻ? እወ፣ እወ፣ ንኸይድ። ንኸይድ፣ ኣራይ። ቁጽሪ ክንደይ ሕጂ ኸ? ንኸይድ፣ ቁጽሪ 8 ንኸይድ። ተወዲአትና፣ ንወዳእያ በኣ። ኣራይ፣ ንኸይድ ናብታ ሕቶ። ኣራይ። ኣብ ዘመነ ክፍልታት ተጋድሎ ሓርነት ኤርትራ ድሕሪ ኩሉ ዝቖመት ክፍሊ ኣየነይቲ እያ? መራሒኣ መን ነይሩ? ዘመነ ክፍልታት። እዋ። እዋ። ዘመነ ክፍልታት። ኣሰላ ደሞ ንእሽተይ ግዜ ትበና፣ ሳልሰይቲ እንዲኻ። እዋ፣ ግን ግዜ ብዙሕ እንዲኻ ወሲድካ ዘለኻ። ኣብታ መፈላለዪ ዝኾነት ብካልኢት ኢና ንፈላለይ፣ ምኽንያቱ ግዜ ብዙሕ ወሲድካ ኣለኻ። ቁሩብ ከኣ ኣንፈት ኣረ፣ እንዲ ዘይብልካ ኮይኑ። ባዕሉ እቲ ዘበነ ክፍልታት ዝበሃል እኮ እዩ ዘይተረዳእካ ዘሎ፣ ምሽ? ኖ፣ ኖ፣ ካብ 1 ክሳብ 5 ዝነበሩ ክፍልታት ሲ ናታ እታ መወዳእታ እታ ሓምሸይቲ ክፍሊ እንድያ፣ ምሽ ዶ? እወ፣ ዘበነ ክፍልታት ተጋድሎ ሓርነት ኤርትራ። ድሕሪ ኩሉ ዝቖመት ክፍሊ ዓይነይቲ እያ፣ መራሒኣ መን ነይሩ? 20 ካልኢት ተሃብኩኻ ከመይ? መራሒኣ ዑስማን ሳበ ዶ ኸውን? ኣይኮነትን። እታ ሓምሻይ ክፍሊ ድያ እታ መወዳእታ? በስ ሽማ እያ። እዋ፣ ድሕሪ ኩሉ ዝኾመት ክፍሊ ሲ ኣይነይቲ እያ፣ መራሒኣ መን እንድያ ትሕቶ? ሓሙሻይ እንድያ። መራሒኣ፣ እታ ክፍሊ ሓምሸይቲ እያ፣ ምሽ? ኣራይ፣ ሓምሸይቲ ተኾይና መራሒኣ መን እዩ? እዋይ፣ ንእሽተይ እንድያ ቁሩብ። ሳልሳይ እንድያ ከዓ እዚኣ። ሕቶ ከዓ ሓንቲ ሕቶ ኣይኮነትን፣ ክልተ ሕቶ እያ። እዋ። እታ ሓራይ ሓምሸይትስ ጠቒስካያ ኣለኻ፣ ሓምሸይቲ ክፍሊ እያ። መራሒኣ በል ንገረና። ኣይ፣ ቁሩብ እሞ ሂንት ገለ ዋላ ሃበና። ዋላ ሓንቲ ስም እንድያ፣ እንታይ እሞ ሂንት ክህበካ ሽም ደኣ እሞ። ኖ፣ ኖ፣ እታ ሓምሻይ ረኺብናያስ እያ ቁሩብ ሓገዝ ንእሽተይ። እሞ እንታይ መልሲ ክነግረካ ኣለኒ ማለት እንዲ? ሳልሳይ እኮ እያ እዚኣ። ቁሩብ ሂንት፣ ቁሩብ ሂንት እምበር ሓገዝ። ብምንታይ እሞ ኣብ ሽም ሲ ሓገዝ ከምዚኣ ኢለስ ክእትወካ ሲ ቁሩብ ትኸብድ እያ መስለኒ ሓቀይ። ዋይ። ደሓን መልሲ ክንነግረካ ንቐጻሊ እውን ትምህርቲ ትኾነካ ንዓ። ደሓን እሞ ቁሩብ ግዜ ሃበና ክንፍትን ዶ? ኖ፣ ኖ፣ ኣኽለካ ሕጂ ግዜ ካብዚኣ እኒሀ ሂበካ እኒሀ ቁሩብ፣ ቅሬታ። ቁሩብ። ብዙሕ እንደ ግዜ ሂበካ እታ መልሲ ንርኣያ። ግዜ ብዙሕ፣ ብዙሕ ኢኻ ወሲድካ በይዛ። ክልተ ተወዳደርቲ ክኣትውሉ ዝኽእሉ ግዜ። ምርጫ ግበረልና እሞ ንእሽተይ ክንፍትን ከዓ። ኖ፣ ኖ፣ ምርጫ ኣይገብረልካን እየ ምርጫ ሲ። ዋ፣ ቅሬታ፣ እዋ። ሳልሰይቲ ኮይና። ተን ካልኦት ሳልሰይቲ እውን ኮይና። እታ ቀዳመይቲ እውን ኮደ እዩ ከብታ ይባላ። ሓሊፍካያ ብሪሞት ቴሌፎን፣ እዋ። ብቴሌቪዥን ብገለ። ዝኾነ ደሓን፣ እንታይ ንግበር መስለካ? እሞ፣ ኣዎ። ፍትሓዊ ካብ ጸሮና መልሲ ክነግረካ እየ። 110 ምርጫ ግበረልና ፕሊዝ። ናይ መወዳእታ እንድያ ኮይና፣ ምርጫ ግበረልና። ይቕሬታ፣ ኣይህበካን እየ ምርጫ። እንታይ ይበሃል ንግበር? ሕራይ እሞ 30 ሰከንድ በል ሃበና ክንፍትን። 10 ሰከንድ ክህበካ በል ሕራይ። 20 ካልኢት። ሕራይ 30። 20። ሸቃጢ ዲኻ እንተ ክንደይ ክትጨቃጨቕ ኢኻ ወዲ? እዋ፣ እና ሸቃጢ ዘይኮናስ። እሞ ሒዝካኒ እንዲኻ ፈጺምካ ምፍራግ ኣቢኻኒ ከምዛ ኢድካ ሕዝ ዘብሉኻ ዕዳጋ ክትከይድ ከለኻ ጀሚራ ኣላ እታ ግዜ ትኸይድ ኣላ። ምስ ዘይትምልስ፣ ክትከይድ እያ። ኣትኹም ዶ? ናብ መልሲ ባዕላ ትወጽእ እያ ማለት እዩ። ኣታ ደንጊኻ ዝዓርኪ፣ ዋ። ኣራይ፣ እታ መልሲ ኣትያ ደንጊዩ። ፍትሓዊ። ኣራይ፣ ኣራይ። ሓምሸይቲ ክፍሊ እያ፣ መራሒኣ ከዓኒ ወልዳይ ካሕሳይ እዩ። ወልዳይ ካሕሳይ? እዋ። እዋይ። ንዓን ሳልሳይ ደረጃ እንዲኻ በጺሕካ፣ እዚኣ ኣይመለስካያን፣ 110 ኣላትካ ማለት እዩ። ዋ፣ ናይታ ሓምሻይ ክፍሊ ዋላ ዝበልናዮ ቁሩብ ከይተሓባበረና። ቆርጻ እታ ካርድ ክልተ ከም ዘላ እንዲና ንሰጋገረልኩም እቲ ምስ ተዓወትኩም። ፍርቂ መልሲ ከዓኒ ኣብታ ውድድርናስ ኣብታ ሕግታት ናታ የላን። ንዓኻ ከኣ ትምህርቲ ትኾነካ ፍትሓዊ ካብ ጾሮና። ካብ ፈለማ እውን እኮ ብዙሕ ኣይነበርካን መስለኒ። ቁሩብ ኣብቲ ቅድም ሕይል ኢልካ ነርካ ተትኸውን ከምዚታት እንተደጋገፍና ግን እቲአን እውን ሰንከል ሰንከል ኢኻ ሓሊፍካየን። ብዝኾነ ፍትሓዊ ነመስግነካ ካብ ጾሮና። ኣብ ካልእ ደዋሊ ወይ ደዋሊት ክንሰግር ኢና ማለት እዩ። ሄሎ፣ ሄሎ። ሄሎ። መርሓባ፣ መን ክብል? መርሓባ። ሰላም፣ መን ክብል? ሙሉጌታ ሃይለ ካብ መቁርደት። ሙሉጌታ ሃይለ ካብ ኣቑርደት። ሙሉጌታ ሕራይ። ከመይ ኣለና ኣቑርደትን ከባቢኣን? ኣቑርደት። ከመይ ኣለኻ? ደሓን ዲኻ? ኣቑርደትን ከባቢኣን ከመይ ኣሎ ኢለካ? ግርም። ሕራይ ቁፅሪ ክንደይ ኣብ ቀዳማይ ደረጃ? ቁፅሪ 1። ቁፅሪ 1። በይንኻ ዲኻ? ኣለዉ ዝሕግዙ። ምርጫ እያ ትዕድል ሓንቲ እያ። ኣብ ምርጫ ከዓኒ፣ ሓሲብካ ተጠንቂቕካ መልስ። ሙሉጌታ፣ ፅቡቅ ትሰምዓኒ ኣለኻ ዲኻ? ቁሩብ ትሒትኒ ኣሎ እቲ መስመር። ኣረ፣ ሕጂ ኸ ፅቡቅ ትሰምዓኒ ኣለኻ? እዋ፣ እዋ፣ ፅቡቅ። ፅቡቅ። ኣረ፣ ንኸይድ ናብታ ሕቶ። ምርጫ እያ ትዕድል ሓንቲ እያ ብለካ ክትምልስ ከለኻ። ኣረ። ንኸይድ ናብታ ሕቶ። ምልኦ ናይ ሓርማዝ ኣፍሪቃ ክንደይ ኣዋርሕ ይኸውን? ሀ 11፣ ለ 9፣ ሐ 19፣ መ 22። በል፣ ቁሩብ ክንሓተላ። ኣራይ፣ ኣለዉ ድዮም ጀምዓ ምሳኻ ወይስ በይንኻ ኢኻ ዘለኻ? ምስ ካልኣይ ኣለና። ዳርጋ በይንና ኢና። እቲ ካልኣይ ካብ ዝሓጋዝ ይኮነን ማለት እዩ፣ ዳርጋ በይንኻ እንተኾንካ። ፊለ እስኪ ሓንቲ ምጉዳል እስኪ ተሓባበረና። ከይጀመርካ? ክንፍትን እዋ ሓንቲ ምጉዳል። ኣራይ። ለ። ለ ኣጉዲለናልካ። ኦኬ፣ ለ። ኖ። ኦኬ። ኦኬ። ንሓተት። ብቴሌቪዥን ዲኻ ትከታተል ዘለኻ? ወይስ? ኖ፣ ሰምዓካ ኣለኹ። ብቴሌቪዥን ሰምዓካ ኣለኹ። ኖ፣ ለ ኣጉዲለልካ እታ ቁፅሪ ክንደይ እያ ፈሊጥካያ ኣለኻ ዲኻ? ናይታ ኣጉዲለልካ ዘለኹ? ለ፣ እወ፣ 9 እንድያ። እዋ። እወ፣ ሪኣ ኣለኹ፣ ስክሪን ይርኢ ስለ ዘለኹ ኸዓ። ፅቡቅ፣ ሓራይ፣ ሓራይ። ሕጂ ኣብ መንጎ 11ን 19ን 22ን ኢኻ ትደልያ ማለት እዩ። እወ፣ ተረዲእኒ ኣሎ። እንታይ ርግጠኛ ድየ? እሞ እስቲ ንዕድልና ክንፍትን እምበር ብዙሕ ኣይተረድአትና ነሊ ሓቂ ዘለና። እታ ሕቶ ድያ ዘይተረዳእትካ ወይስ እታ መልሲ ኢኻ ዘይፈለጥካያ? ኣይፈለጥኳን። ማለት ምልኦ ናይ ሓርማዝ ኣፍሪቃስ ክንደይ ኣዋርሕ ይኸውን? በቃ፣ ፅቡቅ። እንድያ ትብል ዘላ እታ ሕቶ። እሳ። ክንደይ ኢላትካ እታ ሓፍትና ምሳኻ ዘላ? ሓፍትና 22 እንድያ ትብል ዘላ። ኣጠራጢራትካ ድያ ኮይና? እወ፣ ኣጠራጢራትና። ብዛዕባ ጥንሲ ገለ እኮ ደሓን ደቂ ኣንስትዮ እየን ዝያዳ ዝፈልጣ ካባና ምስለኒ። እሞ ዕድልና እንከዳ ናይ ሓፍትና ሓደ ናይ ደኣ። እዋ፣ እዚኣ ዳሕራይ ኣረኪስኒ ከይትብለኒ፣ ናትካ ውሳነ እያ ዓርኪ። ሙሉጌታ ሃይለ። ግን ንዕድል በቃ ርግፀኛ ኮይነ ትብል ኣላ። እስኪ ን 22። ቁኑዕ መልሲ። የስ። ንዓጊዛትካ ብጣዕሚ 22 ወርሒ እዩ። እወ፣ እወ፣ እወ። ምልኦ ናይ ሓርማዝ ኣፍሪቃ፣ ማለት እዩ። ሓጊዛትካ ፅቡቅ። እወ፣ ሓጊዛትና ናይ ባዕቲ። እቲ ቴሌፎን እሞ ንዓ ከማን ተተባሸካ ነይሩ ዶ? እዋ፣ እሞ ይኣኽለና ከዓ ትብል ኣላ። መሐደስ ክትኮነና ይኣኽለና ከዓ ትብል ኣላ። ከምኡ ሕሸኩም? እወ፣ ከምኡ ሕሸና ትብል ኣላ። ዋ፣ እንታይ ትፍረጆኹም? እንታይ ፈራይ ሞተ፣ ተባዓይ ሞተ ግና እያ፣ እዛ ላንጋ ላንጋ እ? ምዃን እንድያ ግና። ኣጆኻ እተዋ፣ ወቲ ሓንቲ ፀገም የብሉን። እንታይ? ትሕግዘካ እያ? ዋ፣ ላ፣ ከምኡ ትብል ኣላ። ሄዲ፣ ንሓፋር። ሓራይ፣ ንኺድ በል፣ ንኺድ በቃ፣ ዕድልና ንኺድ ሓራይ። በቃ። ዕድልና ኸ። ፅቡቅ፣ ሓራይ። ንቐፅል። ንኺድ፣ ቁፅሪ 1። ቁፅሪ 1። ቁፅሪ 1፣ ኣብ ካልኣይ ደረጃ ሕቶ ቁፅሪ 1። ሓራይ። ቁፅሪ 1። ሓራይ፣ ንኺድ ናብቲ ሕቶ። ብስነ ጥበብ ኣርት ዴኮ ዝተሃንፁ ብዙሓት ኣባይቲ ዝርከብዋ ከተማ ዞባ ጋሽ ባርካ መን እያ? ብስነ ጥበብ ኣርት ዴኮ ዝተሃንፁ ብዙሓት ኣባይቲ ዝርከብዋ ከተማ ዞባ ጋሽ ባርካ መን እያ? ስነ ጥበብ ኣርት ዴኮ። እዚ ኣርት ዴኮ እስኪ ቁሩብ ኣብርሃልና። ቁሩብ። ኣርት ዴኮ ሕጂ እንታይ ማለት እዩ ይመስለካ? ንኣብነት ሲ ኣብ ስነ ህንፃ ጽባቐ ዝተሓወሶ ዝረኣይ ነገር ዘለዎ እቲ ኣርት ዴኮ ሲ፣ ቴሌፎን ቁሩብ ትሒታትኒ ኣላ። ምልክት ናይ ከምዚ ቅርሲ ዓይነት ማለት እንዲ እቲ ኣርት ዴኮ። ኦኬ። ሓንሳብ፣ ኦኬ። እሞ ኣቑርደት ተበልና ኢኻ። ከምኡ ሓይሽ ዶ? ኣለዋ ዲኹም? ብዝሒ ገዛውቲ ናይ ቅድም ህንፃታት ገለ መለ ዘለዋ ትብል ነዚ ኣቑርደት እያ። ከምዚ እቲ ሆስፒታል ሕጂ ናይ ምንታይ ቅርፂ እሞ ዘለዎ ናይ ኣቑርደት? ከምዚ ናይ ሆስፒታል ናይ ኣቑርደት ሕጂ ንኣብነት ከምዚ መርከብ ዓይነት ቅርፂ ዘለዎ እንደ? እዋ። ከምኡ እውን ኣብቲ ከባቢ ከዓ ብዙሕ ኣሎ ፓላሶታት ከምዚ። መርከብ እቲ ናይ ምምሕዳር ገለ ማለትካ ድዩ? ናይ ምምሕዳር ኣሎ ፓላሶ ኣሎ፣ ኣብቲ ከባቢ ከዓ ኣሎ፣ ብዙሕ ኣሎ እዚ ዝቕመጥሉ። ሓፍትና ድያ እዚኣ መሊሳታ ዋላ እስኻ? ላ፣ ላ፣ እዚኣ ሲ በዓል እየ። ምክንያቱ ኣብኡ እንዲና ዘለና ሕጂ እቲ ዘለና ከባቢ ከማን ኣብኡ ስለ ዝኾነ። እንኳዕ ኣተኻ እያ መዛዓቶ ቅኑዕ መልሲ። ካብ ኣቑርደት ደው ኢልካ እዚ ዞባ ጋሽ ባርካ ተይልካስ ናበይ ኢኻ ክትከይድ? ተሰነይ ዲኻ ክትመፅእ? ባርንቱ ዲኻ ክትብል ገለ ማለት ሲ ፍሉጥ እዩ ካብተን ከተማታት ኣቑርደት ምዃና። እወ፣ እወ፣ ፍሉጥ እዩ። ሕጂ ብኸምኡ እንዲና ጠሚትና ተሰነይ ባርንቱ ገለ ኩሉ ጠሚትና እቲ ዘለና ከተማ ቁሩብ ብዙሕ ህንፃታት ናይ ደርጊ ናይ ገለ ኣብኡ ስለ ዘሎ። እዋ፣ እዋ፣ ኣቑርደት ብጣዕሚ፣ ብጣዕሚ ከምኡ ኣሎ። ብፍላይ እቲ ምምሕዳር፣ እቲ ኣብያተ ፅሕፈት፣ እቲ ህንፃ፣ እቲ ስካላ መደየቢ ገለ ብጣዕሚ እዩ። ሕጂ ኣኽለና በቃ፣ ሕጂ ኣይትፍራ፣ ዋ፣ እተዋ፣ እንታይ እዚኣ እኳ መሊስካ? ደሓን፣ ሕጂ ኣኽለና እሞ ካልእ ግዜ ከዓ ዝያዳ ኣንግል። ኣራይ ሙሉጌታ። ወዲ ኣቑርደት፣ ኣራይ። ፈሪህካ እምበር ሳልሳይ ክትኣቱስ ነይርካ እዩ። ላ፣ ደሓን፣ ኣኽለና ሕጂ፣ ኣኽለና፣ 3:30 ኣኽለካ እዩ፣ ሓራይ። ክንሰደልካ ኢና በዛ ደዊልካልና ዘለኻ ቁፅሪ፣ እንተን ሰለስተ ካርድኻ ትራንስፈር ክንገብረልካ ኢና፣ ነሰጋግረልካ ኢና። የቐኒልና። ሙሉጌታ ሃይለ ካብ ኣቑርደት ናብ ካልእ ደዋሊ ወይ ደዋሊት ክንሰግር ኢና። ሃሎ፣ መርሓባ፣ መደብ መልሲ ኣብ መስመር። ሄሎ። ሰላም። ከመይ በልና? ሰላም፣ መን ክብል? ፍናን ሓድሽ። ካበይ ትድውል ኣለኻ ፍናን? ዓበት። ኣፍ ዓበት። ኣራይ። ሎምስ ኩለን በፂሕና እየን። ካብ ደጎሊ ናብ ጸሮና፣ ካብ ጸሮና ናብ ኣቑርደት፣ ካብ ኣቑርደት ሕጂ ኣፍ ዓበት። ወይ፣ ሎማዓንቲ እያ በፂሓትና ድሕሪ ቅድሚ ኢና። ጽቡቕ። ኣብኡ እንታይ ኣፍ ዓበት ስራሕ? ኦ፣ ተመዲብና ኣለና። ተመዲብካ። እንታይ ዓይነት መምህርና ድዩ? ኖ፣ ኖ፣ ኣይኮነን። ሰራዊት ኢና። ኣራይ፣ ጽቡቕ። ቁፅሪ ክንደይ? ክንደይ ኣለዋ? ደሓን ጥቀስ እሞ፣ ደይ ኣሎ እንተኾይኑ ክነግረካ እየ። 2፣ 3፣ 5፣ 6፣ 7 ኣለዋኻ። 7ን 10ን ከዓ፣ እ? ቁፅሪ 7። ሕቶ ቁፅሪ 7። ሓራይ። ምርጫ እያ። ኣራይ። ተዓድል ከዓ ሓንቲ እያ ማለት እዩ። ኣለዉ ድዮም ሰባት ምሳኻ ጀማዓ? ወደሓን፣ ደሓን እዮም። ዝጠቀሙ ብዙሕ ኣይኮንናን፣ ግን ደሓን። ጥዕሙ ንገረና ስሊ ሓወይ። ንኸይድ በል ሓራይ ናብታ ሕቶ። ንኣልማዝ ማለት ዲያሞንድ ዘቕውም ቀንዲ ባእታ እንታይ እዩ? ሀ ካርቦን፣ ለ ኦክሲጅን፣ ሐ ወርቂ፣ መ ሃይድሮጅን። ካርቦን። ንኣልማዝ ዘቕውም ሀ ካርቦን። ቅኑዕ መልሲ። ኣየላበኻያን ከማን እዚኣሲ። ወይ ልዕልል ዝብል ኣለዋኹም ድዮም ዋላ ንስኹም ኢኹም ባዕልኹም? ሓባር ነይራ። ባዕልኹም እዮም ትብልዎ ዘለኹም ኩሎም፣ እሺ? ወደና ቡና ጨረብና ኒና። ኦ፣ ግርም፣ ግርም። ክንደይ በፂሓ? ማእወል ድያ ዘላ? ካልኣይቲ በፂሓ ኣላ። ካልኣይቲ በፂሓ ኣላ። ሓራይ። ጽቡቕ ደሓን። ብኡ ምስ ተንቀሳቐስና ተስቲ ንሓደ መዓልቲ። ፍናን ሓድሽ፣ 110። ትቕጽል ድያ? እዋ። ጽቡቕ። ቁጽሪ ክንደይ ኣብ ካልኣይ ደረጃ? 7 ሳውን። ኣብ ካልኣይ ደረጃ ሕቶ ቁጽሪ 7። ሓራይ። እንከይድና ናብታ ሕቶ፣ ምርጫ እያ ተዓድል ሓንቲ እያ ክትከውን ጥንቅቕ ክትብሉ ኢኹም ማለት እዩ። ፍናን። ንኸይድ ናብታ ሕቶ። ኣብ ዘበነ ክፍልታት ማለት ኣብ 1968 ሰለስተ ክፍልታት ተጋድሎ ሓርነት ኤርትራ ስሙር ሓይሊ ዘቖማሉ ጉባኤ፣ ሀ ጉባኤ ዓንሰባ፣ ለ ጉባኤ ኣዶብሓ፣ ሐ ጉባኤ ተኽሊ፣ መ ጉባኤ ሓሸንኪት። ገድገመለይ ትላሕ ወይ? ኣብ ዘበነ ክፍልታት ማለት ኣብ 1968 ሰለስተ ክፍልታት ተጋድሎ ሓርነት ኤርትራ ስሙር ሓይሊ ዘቖማሉ ጉባኤ፣ ሀ ጉባኤ ዓንሰባ፣ ለ ጉባኤ ኣዶብሓ፣ ሐ ጉባኤ ተኽሊ፣ መ ጉባኤ ሓሸንኪት ወይ ዔሸንኪት። 1968 እንድያ ፍለ? እዋ። ሓንሳሮ ግዜ ትበልና? ቴሌፎንካ እኮ ቁሩብ ንፋስ ኣሎ። ኣብ ደገ ዲኻ ዘለኻ ኮንካ? እዋ፣ ኣብ ደገ ኮይና እንዲና። እዋ። ኣራይ። 1968 ሰለስተ ክፍልታት ተጋድሎ ሓርነት ኤርትራ ስሙር ሓይሊ ዘቖማሉ ጉባኤ እዩ። ዕለት። መፅሓፍቲ ዲኹም ትገናፅሉ ዘለኹም? ወይ ይሰምዑ ኣለዎ፣ ገልጠምጠም ይብል ኣሎ። ሕጂ ዶ ምግንፃል ኮይና እሞ ግዜ ደኣ ትበልዓኩም እንደ። መዓስ? 68። 68። እዋ፣ 1968 እያ እታ ሕቶ። ናይ ሰለስቲኦም ክሳይ ዘቦ ዝተሳተፉላ? ሰለስተ ክፍልታት ናይ ተጋድሎ ሓርነት ኤርትራ ሲ ስሙር ሓይሊ ዘቖሙሉ ወይ ዘቖሙሉ ጉባኤ እዩ። እቲ ጉባኤ። ኣለዋ ድዩ ዕድል? ኣብ ምርጫ እንድያ? ወይ ዓንሰባ እያ፣ ወይ ኣዶብሓ፣ ኣቢ ኣቲና ኣለና። ወይ ተኽሊ፣ ወይ ከዓ ሓሸንኪት። ኣዶብሓ ኣቲና ኣለና፣ ስለ ሓወይ። ኣዶብሓ ኣቲኹማ? እወ፣ ሰላም። ብጣዕሚ። ስለ ብዙሕ ግዜ ትበሃል እንድያ፣ እታ ኣዶብሓ ካልእ እንድያ ትሕቶ፣ እታ መልሲ እውን ካልእ እያ። እዚኣ ጉባኤ ዓንሰባ እያ። ኣዶብሓ ቁሩብ ኣሽኪዓትኩም፣ ናይ ኣዶብሓ ከም ሕቶ እውን ስለ ዘላ፣ ክንሰግራ ኢና ማለት እዩ፣ ከይሓበርኩኻ። ግን anyway፣ ጉባኤ ዓንሰባ እያ እታ ቅንዕቲ መልሲ። ፍናን፣ ሓድሽ ካብ ኣፍዓበት፣ ኣይመለስካን። ካልእ ግዜ ክትሳተፍ ተስፋ ገብር። ናይ መጨረሻ ደዋሊ ወይ ደዋሊት ክንቅበል። ሄሎ፣ መርሓባ፣ መደብ መልሲ ኣብ መስመር። ሄሎ፣ መርሓባ። ሄሎ። ሰላም፣ መን ክብል? ኻልድ ሙስጠፋ። ና? ኻልድ ሙስጠፋ። ኻልድ ሙስጠፋ፣ ካበይ? ካበይ ኢኻ? እ? ኣኽርያ። ኣኽርያ፣ ሕራይ። ሕራይ ኻልድ፣ ቁፅሪ ክንደይ ኢኻ ትመርፅ? ኣብ ቀዳማይ ደረጃ 2፣ 3፣ 5፣ 6፣ 9፣ 10 ኣለዋኻ። 3። ሕቶ ቁፅሪ 3። ሕራይ። ክንከይድ ኢና ናብቲ ሕቶ ኻልድ። ኣብ ቱር ዲ ፍራንስ ብሉፃት ተፃወትቲ ዝለብስዎ ማልያታት ኣሎ። ሕብሪ ናይቲ ማልያታት ንመን ከም ዝወሃብ ግለጽ። ነቶም ዕዉታት። እወ፣ ግን ኣብ ቱር ዲ ፍራንስ ንዕዉታት እንዲ ዝወሃብ፣ ንብሉፃት ተፃወትቲ እቲ ዝለብስዎ ማልያታት ኣሎ። ሕብሪ ናይቲ ማልያታት ሲ ንመን ንመን ከም ዝወሃብ፣ ዕዉታት እንዲዮም እቲ ማልያ ዝለብስዎ፣ ግን፣ እቲ ዝለብስዎ ማልያታት ሲ ሕብሪ ናይቲ ማልያ ኢኻ ትነግረና ሕጂ። ኣረ፣ ኣረ። እወ። ኣብ ቴሌቪዥን እንተ ዓፂኻያ፣ ብቴሌፎን ክንሰማማዕ ንኽእል ኢና፣ ምድንጋር ከይትፈጥረልካ እታ ቲቪ። ብጫ ናይ ግዜ። ሕራይ፣ ብጫ ናይ ግዜ። ቀጠልያ ናይ ፖላታ። እሺ፣ ቀጠልያ ናይ ቦላቺስታ። ቀጠልያ ናይ ቦላታ። ሓራይ፣ ጽቡቕ። ጻዕዳ ናይ ትሕቲ ዕድመ። ሓራይ። ጻዕዳ ናይ ትሕቲ ዕድመ። ጽቡቕ። ነቲ ዝነኣሰ ብሉጽ ተጻዋታይ ማለት እዩ። ትሕቲ ዕድመ ዘይኮነሲ ዝነኣሰ ብሉጽ ተጻዋታይ። ሓራይ። ራብዐይቲ ተሪፋትካ ኣላ? ሓንቲ ተሪፋ። ሓንቲ። ሰለስተ ጠቒስካ ኣለኻ። ናይ ዓቐብ። ንሳ እንታይ ሕብራ? ዓቐብ እንታይ ሕብሪ እያ? ጻዕዳ ነጠብጣብ። ጻዕዳ ነጠብጣብ ወይ ቀይሕ ነጠብጣብ? ቀይሕ ነጠብጣብ ዘለዎ ጻዕዳ ማልያ እዩ ዝበሃል። እዚ ከዓኒ ንኣንበሳ ዓቐብ። ስለዚ ኣብታ ቀይሕ ነጠብጣብ ዘለዎ ጻዕዳ ናይ ኣንበሳ ዓቐብ ዳንኤል ተኽለ ሃይማኖት ናይ መድረኽ ዕዉት ነይሩ። ጻዕዳ ማልያ ቀይሕ ነጠብጣብ። ቢንያም ከዓኒ ኣብታ ጽቡቕ ኣለኻ፣ ቀጠልያ ከዓኒ ቢንያም። ስለዚ፣ ቅኑዕ መልሲ ካልድ ሙስጠፋ ካብ ኣኽርያ። ቅኑዕ መልሲ። ትቕጽል ዲኻ ካልድ? ሓራይ፣ ካልድ እንታይ ክገብር እየ መስለካ ሓቢቢ? ኣይትሰምዓንን ኣለኻ ማለት እዩ። ይቕጽል። እታ ቴሌቪዥን እንተትሒትካያ ጸወታ ክቕጽል እየ ምሳኻ። እታ ቲቪ ተዘይትሒትካያ ግን ካብ ጸወታ ከውጻካ እያ፣ እታ 110 ሓሲበ ማለት እዩ። ምኽንያቱ ክሳብ ኣነ ዝምልሰልካ ናባኻ ክሳዕ ዝበጽሕ ዳርጋ 10፣ 15 ካልኢት ኢና ንጸባበይ ዘለና። ብቴሌፎን ስምዓኒ፣ እታ ቴሌቪዥን ኣትሕታ ብኽብረት። ኣይሰማዕካን፣ ቀጽል። ቁጽሪ ክንደይ? ቁጽሪ 3። እታ ቴሌቪዥን ኣየትሓትካያን፣ ብቴሌቪዥን እዩ ዝመጸካ ዘሎ ድምፀይ ካልድ። ናይ መወዳእታ እዋን ሕጂ ሕቶ ክሓተካ እየ። እንታይ ኢልካኒ? ኣትሒተ ኣለኹ ቴሌቪዥን። ግን ምስ ሓተትኩኻ ሲ ብቴሌፎን ኣይኮንካን ትሰምዓኒ ዘለኻ። ድሒሩ መጻካ ኣሎ እቲ ዘረባይ። ቴሌፎን ከምኡ ክኸውን ኣይክእልን እዩ እሞ ናይ መወዳእታ ደዋሊ እንዲኻ? 5 ደቂቃ ኣረ። ስለ ዘለና ክጽበየካ እየ ቁሩብ። ግን ኣይተድግመኒ ዘረባ ብኽብረትካ። ንቐጽል ናብታ ሕቶ ቁጽሪ ክንደይ ኢልካኒ ሕጂ? ቁጽሪ? 2። ሕቶ ቁጽሪ 2። ሓራይ። ንኸይድ ናብታ ሕቶ። ኣጋጣሚ ኸዓ ናይ ስፖርት እዩ ዝመጽሓካ ንዓኻሲ። ኣብ 2014 ኣብ ዝተኻየደ ዙር ጋቦን ላትሮፒካና ኣሚሳ ቦንጎ ነቲ ውድድር ዝተዓወተሉ ናይ ፈለማ ኣፍሪቃዊ ዝብል ክብሪ ዝረኸበ ኤርትራዊ ተቐዳዳማይ መን ይበሃል? ኣላይካ ሓሳብ። ዳንኤል ተኽለ ሃይማኖት። ና፣ ኣይኮነን። ካልኣይቲ ዕድል ክህበካ። 2014 ኣብ ዝተኻየደ ዙር ጋቦን ላ ትሮፒካል መርሃዊ ቅዱስ። እ? መርሃዊ ቅዱስ። ኣይኮነን። መርሃዊ ቅዱስ እውን ኣይኮነን። በፂሕካዮም እንዲኻ ኩሎም? ኣይትፈልጣን ጸኒሕካ ማለት እዩ ካልድ። መልሲ ዶ ክነግረካ? ኣረ። ኣረ፣ ጽናዕ እያለኒ። ናትናኤል። ናትናኤል መን? ዜሮ መርሃዊ። ናትናኤል መን እየ እኮ ኢለካ፣ ናትናኤል መን? እታ ቴሌፎን ከ ኣርሒቕካ ዲኻ ሒዝካያ ዘለኻ? ዋላ እኮ ንጹር ዶ ይሰምዓካ ዘለና? ካልድ። ኣለኻ ዶ ምሳይ? ናራይ እሞ ሙስጠፋ፣ ኣኽለካ ምስለ ንኻልድ ሙስጠፋ፣ ግዜ ብዙሕ ወሲድካ። በታ 110 ክሓስበልካ እየ ድሓን። እቲ ፍርቂ ስለ ዝመለስካዮ፣ ግዜ እውን ኣኺላ ካብ ፀወታ የውፃእካ ስለ ዘለኹ፣ ቴሌፎኑን በገባብ ስለ ዘይተኸተልካዮ፣ ናትናኤል ብርሃነ እዩ እቲ ቁኑዕ መልሲ። ናትናኤል ስለ ዝበልካ ምልእቲ መልሲ ክሓስበልካ ኣነ በታ 110 ኢና ሓሲብና ክነውፅአካ፣ ምኽንያቱ ቴሌፎን እውን በቲ ዝደለናዮ ሓበሬታ ስለ ዘይካትካ፣ ድሓን 110 ክንሰደልካ ኢና፣ ነመስግነካ። ኻልድ ሙስጠፋ ካብ ኣኽርያ። በዚ ድማ ንሎሚ ዘዳለናዮ ትሕዝቶ መደብ መልሲ ኣብ መስመር ኣብዚ ኢና ክንዛዝም። ዝመጽእ ዘሎ ሰሙን ብኻልእ ሕቶታት ክሳብ ንራኸብ፣ ሰሰናዩ ንኹልና። ድሓን ቀኒ።